ካብ ስቱድዮ ዜና ኤረ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኮይኑ ንሎሚ ሶኒ 8 ሕዳር ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ተስፋልደት መብራህቲ እየ ንምክትታልኩም ዝዕድም፣ ብቐንዲ ነጥብታቱ እፍልም። ሎሚ ብዝተገብረ ምርመራታት 11 ዜጋታት ብኮሮና ምልካፎም ክረጋገጽ እንከሎ፣ ሸውዓተ ተፋንዮም፣ ሓደ ድማ ብሞት ተፈልዩ። ኤርትራውያን ነበርቲ ዓባይ ብሪጣንያ ኣብ ህሉው ኩነታት ሃገርን ዞባዊ ምዕባለታትን ዘትዮም። ኣብ ደቡባዊ ቀይሕ ባሕሪ ወለንታዊ ልግሲ ደም ንምስሳን ኣተባባዒ ስራሕ ተዓሚሙ። ሴራልዮን ብሰንኪ እቲ ህይወት ልዕሊ 100 ሰባት ዝቐዘፈ ሓደጋ ባርዕ ሰለስተ ናይ ሓዘን መዓልታት ኣዊጃ። ኢኮዋስ ኣብ ማልን ጊኒን ዕልዋ ኣብ ልዕሊ ዝፈጸሙ ጉጅለታት ሰራዊት እገዳታት ወሲኑ። ብሪጣንያን ኤውሮጳዊ ሕብረትን ዝኸተሞ ንግዳዊ ስምምዕ ኣብ ሓደጋ ከይኣቱ ተሰጊኡ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመርን መወሸብን ማእከላት ዞባታት ማእከል፣ ደቡብን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ሽዱሽተ ካብ ዞባ ማእከል፣ ማለት ሓሙሽተ ካብ መመርመሪ ማእከላት፣ ሓደ ድማ ካብ መወሸቢ ማእከላት፣ ኣርባዕተ ካብ መወሸቢ ማእከላት ዞባ ደቡብ፣ ማለት ክልተ ካብ እንዳ ገርግስ፣ ክልተ ድማ ካብ ማይ ምነ፣ ከምኡውን ሓደ ካብ መወሸቢ ማእከል ዓሰብ ዞባ ደቡባዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ሓሙሽተ ካብ ዞባ ማእከል፣ ሓደ ካብ ዞባ ደቡባዊ ቀይሕ ባሕሪ፣ ሓደ ድማ ካብ ዞባ ጋሽ ባርካ፣ ብጠቕላላ ሸውዓተ ዜጋታት ሓውዮም ክፋነዉ እንከለዉ፣ ወዲ 76 ዓመት ካብ ዞባ ማእከል ድማ ብሞት ተፈልዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6959 በጺሑ ኣሎ። 6782 ካብዚኦም ሓውዮም ዝተፋነዉ፣ 47 ብሞት ዝተፈልዩ፣ 130 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 8 ሕዳር 2021። ኤርትራውያን ነበርቲ ዓባይ ብሪጣንያ ኣብ ህሉው ኩነታት ሃገርን መድረኻዊ ሓላፍነት ዜጋታትን ከምኡውን ዞባዊ ምዕባለታት ዘተኮረ ሰሚናር ትማሊ 7 ሕዳር ኣብ ከተማ ለንደን ኣቃኒዖም። ኣብዚ ካብ ከተማታት ሺፊልድ፣ ሊድስ፣ በርሚንግሃም፣ ለንደንን ግላስጎን ዝመጹ ብኣማኢት ዝቑጸሩ ዜጋታት ዝተሳተፍዎ ሰሚናር፣ ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም፣ መኸተ ኣንጻር ግዳማዊ ተጻብኦታት ንህዝቢ ኤርትራ ሓድሽ ከም ዘይኮነ ብምጥቃስ፣ ሎሚ እውን ከም ዝሓለፈ ተመክሮ፣ ሳላ ሓያል ናይ መኸተ ያትኡ፣ ጽንዓቱን ተሪር ሓድነቱን ንኹሉ ዘጋጥም ብድሆታት ብዓወት ከም ዝሰግሮ ዘጠራጥር ከም ዘየለ ብሰፊሑ ገሊጹ። ምብራኽ ንቕሓትን ምሕያል ውዳቤታትን እቲ ቀንዲ ምስጢር ዓወት እዩ ዝበለ ኣምባሳደር እስቲፋኖስ፣ ኣብ ወጻኢ ዝነብሩ ዜጋታት ብሓፈሻ፣ ተቐማጦ ዓባይ ብሪጣንያን ሰሜን ኣየርላንድን ድማ ብፍላይ፣ መሳርዖም ብምድልዳል፣ መድረኽ ዝሓቶ ቆመና ብምሓዝ፣ ኩሉ መዳያዊ መደባት መኸተ ከደንፍዑ ብምዝኽኻር፣ ሰላምን ምርግጋእን ኣብ ዞባና ምስፋን፣ ከምኡውን ሽርክነታዊ ምሕዝነትን ምድግጋፍን ኣብ መንጎ ጎረባብቲ ሃገራትን ህዝብታትን ምዕዛዝ፣ ካብ ቀንዲ ስትራቴጂ ኤርትራ ከም ዝኾነን ብዝለዓለ ከም ዝድፍኣሉን ኣረጋጊጹ። ኣምባሳደር እስቲፋኖስ ኣብ መወዳእታ፣ ኤርትራ ብዘለዋ ውሽጣዊ ሓድነትን ኣርሒቑ ዝጥምት ሓያል መሪሕነትን መጻኢኣ ብሩህ ምዃኑ ብምግላጽ፣ ሓፋሽ ይንቃሕ፣ ይወደብ፣ ይተዓጠቕ ዝብል ናይ እዋን ቃልሲ ጭርሖ ኣብዚ መድረኽ እዚ እውን ኣገዳስነቱ ዕዙዝ ምዃኑ ብምጥቃስ፣ ዜጋታት ንቕሓቶም ብምብራኽን ውዳቤታቶም ብምሕያልን ሃገራዊ መደባት ንምዕዋት ብትግሃት ክሰርሑ ተላብዮም። ተሳተፍቲ ብወገኖም፣ ከምዚ ዓይነት ንቕሓት ዘበርኽ ሰሚናራት በብደረጅኡ ክድፍኣሉ ብምዝኽኻር፣ ድልውነቶም ንዝበረኸ መኸተ ኣረጋጊጾም። ኣብ ዞባ ደቡባዊ ቀይሕ ባሕሪ ብሓፈሻ፣ ኣብ ዓሰብ ድማ ብፍላይ፣ ቁጽሪ ወለንታውያን ብምዕባይ መጠን ዝልገስ ደም ንምስሳን ኣተባባዒ ስራሕ ይዕመም ኣሎ። ኣብ ልግሲ ደም ዘሎ መረዳእታ ክብ ንምባል ኣብ ዝተፈላለያ ትካላት ኣብ ዝተገብረ ርክባት፣ ኣቦ ወንበር ማሕበር ወለንታውያን ለገስቲ ደም ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብደልቃድር፣ ማሕበር ዝርግሕኡ ብምስፋሕ ወለንታዊ ልግሲ ደም ንምስሳን ብዘካየዶ ጎስጓስ ቁጽሪ ኣባላት ዘተባብዕ ዕብየት ከም ዘርኣየ ገሊጹ። ኣብ ከተማ ዓሰብ ተሓጺሩ ዝጸንሐ ንጥፈታት ናብ ኩለን ንኡስ ዞባታት ንምስፋሕ ምስ መሻርኽቲ ኣካላት ብምውሃድ ይስራሕ ከም ዘሎ ጠቒሱ ድማ፣ ናብቲ ዝድለ ደረጃ ንምብጻሕ ተርኦም ከዕዝዙ ኣዘኻኺሩ። ግዝያዊ ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ መሓመድ ኣንዋር ብወገኑ፣ ህላወ ንጡፍን ኣድማዕን ማሕበር ወለንታውያን ለገስቲ ደም ኣብ ምምላእ ጠለባት ትካላት ጥዕና ወሳኒ ምዃኑ ብምጥቃስ፣ ኩሉ መዳያዊ ደገፍ ሚኒስትሪ ጥዕና ከም ዘይፍለዮም ኣረጋጊጹ። ልግሲ ደም ምስ ድሕነት ህይወት ጥቡቕ ምትእስሳር ከም ዘለዎ ዝገለጸ ሜዲካል ዳይሬክተር ሆስፒታል ዓሰብ ዶክተር ዮሃንስ ተኽሉ ብግዲኡ፣ ብወለንታውያን ካብ ዝልገስ ደም እቲ ልዕሊ 50 ሚእታዊት ንኣገልግሎት ሕርሲ ከም ዝውዕል ብምሕባር፣ ኣብ ምንካይ መጠን ሞት ኣደታትን ዕሸላትን ልዑል ግደ ከም ዘለዎ ሓቢሩ። ማሕበር ወለንታውያን ለገስቲ ደም ዞባ ደቡባዊ ቀይሕ ባሕሪ ኣብ 2018 እዩ ተመስሪቱ። ኣባላት ውዳቤታት ህግደፍን ሃማደኤን ኣብ ጀርመን ብማንዛ ኣብ ዘካየድዎ ርክባት፣ ኣብ መድረኻዊ ተልእኾን ምድንፋዕ ኩሉ መዳያዊ መደባት መኸተን ዘትዮም። ካብቲ ቦታ ዝበጽሓና ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣባላት ህግደፍ ንኡስ ዞባ ጨንፈር ማእከል ጀርመን ኣብ ዘቃንዕዎ ዓመታዊ ጉባኤ፣ ፈጻሚ ጉዳያት ኤምባሲ ኤርትራ ኣቶ ዮሃንስ ወልዱን ኣቦ መንበር እቲ ጨንፈር ኣቶ ዘርእሰናይ ገብረትንሳኤን ንተራ ኣባላት ህግደፍን ዝጽበዮም ዘሎ ዕማማትን ኣብዚ ተኣትዩ ዘሎ መድረኽ ዝምልከት መብርሂ ሂቦም። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብወገኑ፣ ጸብጻብ ዝተሰላሰለ ንጥፈታት ድሕሪ ምቕራብ፣ እዋኑ እዋን ክተት ከም መድረኻዊ ግድነት ስለ ዝኾነ፣ ኣባላት ህግደፍ መሪሕ ኮይኖም ተረኦም ከዕዝዙ ትጽቢት ከም ዝግበር ኣገንዚቡ። ጠቕላሊ ቆንስል ሃገረ ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተ ድማ፣ ንፍሉይነት ዘለናዮ መድረኽ ብምጥቃስ፣ ኣባላት ህዝባዊ ግንባር ኣብ ውሽጦም ከይተሓጽሩ ምስ ካልኦት ሃገራውያን ውዳቤታት ተወሃሂዶም ንጡፍ ኣበርክቶ ክገብሩ ኣዘኻኺሩ። ኣብ መወዳእታ ተሳተፍቲ፣ ኣብ መድረኻዊ ተልእኾ ድሕሪ ዘካየድዎ ሰፊሕ ዘተ፣ ካብኦም ዝሕተት ንምምላእ ዘለዎም ተወፋይነትን ድልውነትን ኣረጋጊጾም። ብኻልእ ወገን፣ ን23 ንኡስ ጨናፍር ዝወከላ 54 ኣባላትን ዝምልከቶም ኣካላትን ብማንዛ ኣብ ዝተሳተፍዎ መንፈቓዊ ኣኼባ ጨንፈር ሃማደአ ኣብ ጀርመን፣ ገምጋም ዝተሰላሰለ መደባት ተኻይዱን ኣብ ናይ መጻኢ ውጥን ስራሕ ተዘትዩን። ኣደ መንበር ጨንፈር ወይዘሮ ዖባ ኣፈወርቂ ኣብ ዝሃበቶ መግለጺ፣ ምስ ቅጥዕታት ምክልኻል ለበዳ ኮቪድ-19፣ ኣባላት ብማንዛ እናተራኸባ ሃገራዊ ግቡኣተን ኣብ ምምላእ ንዘርኣይኦ ተወፋይነት ብምምጓስ፣ ኣብዚ ሓድሽ መድረኽ እውን ብዝለዓለ ከም ዝቕጽልኦ ዘለዋ እምንቶ ገሊጻ። ተሳተፍቲ ድማ ኣብ ውጥን መደባት ስራሕ 2022 ብምዝታይ፣ ቅሩብነተን ንዝበረኸ መኸተ ኣረጋጊጸን። ኣብ ንኡስ ዞባ ፎሮ ሓሙሽተ ዓድታት ምምሕዳር ከባቢ ገብገብ ዋሳና ኮም ዝመርሖ መደባት ከባብያዊ ጽሬት ብምልኣት ኣተግቢረን። ኣመሓዳሪ እቲ ምምሕዳር ከባቢ ኣቶ ዑመር ሱለይማን፣ ተመዝጊቡ ዘሎ ዓወት ውጽኢት ዝተኻየደ ሓያል ጎስጓሳት ምዃኑ ብምግላጽ፣ ደግሲ ከየጋጥም ዕቱብ ስጉምትታት ከም ዝውሰድ ገሊጹ። ሓላፊ ማእከል ጥዕና ኢራፋይለ ነርስ ዓብዱ መሓመድ ብወገኑ፣ መደባት ከባብያዊ ጽሬት ኣብ ምውሓስ ንጽህና ምንጪ ማያትን ምክልኻል ማይ ወለድ ሕማማትን ዓቢ ኣስተዋጽኦ ስለ ዘለዎ፣ ቀጻልነት ተተግቢሩ ዘሎ መደባት ንምውሓስ ክስራሕ ኣዘኻኺሩ። ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ፎሮ ኣቶ ዘርእዝጊ ነማርያም ብጊድኡ፣ ኣብ 2020 2021 ብደረጃ ንኡስ ዞባ ካብ 50 ዓድታት እተን 48 ነቲ መደብ ከም ዘተግበራ ብምሕባር፣ ተሪፈን ዘለዋ ክልተ ዓድታት ከም ዝርከባ ንምግባር ይስራሕ ከም ዘሎ ኣረዲኡ። ኣብ መወዳእታ ንወከልቲ እተን ሓሙሽተ ዓድታት ወረቐት ምስክር ተዓዲሉ። ኣብ ዞባ ጋሽ ባርካ ንቕሓት መንእሰያት ብሓፈሻ ናይ ተምሃሮ ድማ ብምፍላይ ንምብራኽ ዝሰላሰል መደባት ክድፋኣሉ መዘኻኸሪ ቀሪቡ። ሃማመተኤ ጨንፈር ዞባ ጋሽ ባርካ ኣብ ዝወደቦ ምስ ተምሃሮ ማእከላይን ካልኣይን ደረጃ ኣብያተ ትምህርቲ ባረንቱን ኣቑርደትን ኣብ ዝተገብረ ርክባት፣ መንእሰያት ኣብ ከባቢኦም ጸላዊ ተራ ዝህልዎም ንዘሎ ዕድላት ትምህርትን ሞያን ብግቡእ ኣብ ረብሕኦም ብምውዓል፣ ብፍልጠትን ደረጃ ንቕሓትን መሪሕ ተራ ምስ ዝጻወቱ ምዃኑ ተገሊጹ። ኣብቲ ጨንፈር ሓላፊ ምክትታል ውዳቤታት መንእሰይ ሱሌማን ዮሱፍ፣ ተምሃሮ ኣካል ናይቶም ናብ መንእሰያት ዝቐንዑ ውዳባውን ፖለቲካውን ንጥፈታትን ሞያዊ ስልጠናታትን ምዃኖም ብምጥቃስ፣ መንእሰያት ብሓፈሻ ተምሃሮ ድማ ብፍላይ ክብርታት ሕብረተሰቦም ዓቂቦም ኣብ ትምህርቶም ዕቱባት ክኾኑ፣ ከምኡውን ኣብ ኩሎም ዝውጠኑ መደባት ብንጥፈት ክዋስኡን ብስነ ምግባር ክመላለሱን ኣተሓሳሲቡ። ተሳተፍቲ ብወገኖም፣ እቲ መደብ ጽቡቕ ናይ ምብህሃል መድረኽ ዝፈጥር ብምዃኑ፣ ቀጻልነት ክህልዎ ኣዘኻኺሮም። እዚ ኣገልግሎት ቴሌቪዥን ኤርትራ እዩ። ክቡራት ተዓዘብትና፣ ድሕሪ እዛ መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ይዕድም። መንግስቲ ሴራልዮን ብ5 ሕዳር ኣብ ከተማ ፍሪታውን ኣብ ቦጣት ነዳዲ ዘጋጠመ ሓደጋ ባርዕ ብዘውረዶ ሰብኣዊ ክሳራታት ካብ ሎሚ 8 ሕዳር ዝጅምር ሰለስተ ናይ ሓዘን መዓልታት ኣዊጁ። ፕሬዚደንት ጁልየስ ማዳ ባዮ ብ7 ሕዳር ኣብ ዝሃቦ መግለጺ፣ ነቲ ሓደጋ ብምምርማር ንጥርጡራት ኣብ ቀይዲ ሕጊ እተቕርብ ኮሚተ ከም ትቐውም ብምግላጽ፣ ኣካላዊ ጉድኣት ንዝወረዶም ነጻ ናይ ጥዕና ኣገልግሎት ከም ዝወሃቦም ሓቢሩ። መንግስቲ ሴራልዮን ናይ ሓዘን መዓልታት ዝእውጅ ዘሎ፣ በቲ ሓደጋ ናይ ዝሞቱ ሰባት ቁጽሪ ናብ 101 ክብ ከም ዝበለ፣ ልዕሊ 100 ድማ ከም ዝቖሰሉ ኣብ ዝቃልሓሉ ዘሎ እዩ። ኣብ ዝሓለፈ ቀረባ ዓመታት ኣብ ሴራልዮን ከቢድ ሰብኣዊ ክሳራታት ዘውረደ ሓደጋታት ከም ዘጋጠመ ዝሕብሩ ጸብጻባት፣ ኣብ ወርሒ መጋቢት ኣብ ከተማ ፍሪታውን ኣብ ዝርከብ ሻውላት ብዝተኸስተ ሓደጋ ባርዕ ብውሕዱ 80 ሰባት ክሞቱ እንከለዉ፣ ልዕሊ 5000 ብዘይ መጽለሊ ከም ዝተረፉ፣ ኣብ 2017 ብዘጋጠመ ሓደጋ ምህማም መሬት ልዕሊ 1000 ሰባት ከም ዝሞቱ ይጠቕሱ። ንድሕነት ኣብ ግምት ዘየእተወ ዘይብቑዕ ትሕተ ቅርጺ ካብ ቀንዲ ጠንቂ ናይቲ ሓደጋ ምዃኑ እዩ ዝሕበር። ቁጠባዊ ውድብ ሃገራት ምዕራብ ኣፍሪቃ ኢኮዋስ ኣብ ማሊን ጊኒን ዕልዋ ኣብ ልዕሊ ዝፈጸሙ ጉጅለታት ሰራዊት እገዳታት ወሲኑ። እዚ ብ7 ሕዳር ዝጸደቐን ብቐጥታ ኣብ ተግባር ዝወዓለን እገዳ፣ መገሻታት መራሕቲ ዝኽልክልን ንዋይ ዘደስክልን ምዃኑ እቲ ዞባዊ ውድብ ኣፍሊጡ። እዚ ከምዚ ኢሉ እንከሎ፣ ነቲ ዕልዋ ዘካየዱ ጉጅለታት ሰራዊት ስልጣን ናብ ሲቪላዊ ማሕበረሰብ ከሰጋግሩ እንተዘይክኢሎም፣ ተወሳኺ እገዳ ክውስን ከም ዝኽእል እቲ ውድብ ኣጠንቂቑ ኣሎ። ነቲ ኣብ ማልን ጊንን ዝተኻየደ ዕልዋ ዝኾነን ሕብረት ኣፍሪቃ ኣቐዲሙ ኣባልነት እተን ሃገራት ከም ዘደስከለ ይዝከር። ይኹን እምበር፣ ኣብተን ሃገራት ዝተፈጸመ ዕልዋ መንግስቲ ኢድ ግዳማውያን ወገናት ከም ዝነበሮ ተንተንቲ ፖለቲካ ምዕራብ ኣፍሪቃ ይጠቕሱ። ብሪጣንያ ንጉዳይ ሰሜን ኣየርላንድ ብዝምልከት ንዝተበጽሐ ውዕላት ምስ ትስርዞ፣ ምስ ኤውሮጳዊ ሕብረት ዝኸተመቶ ንግዳዊ ስምምዕ ኣብ ሓደጋ ክኣቱ ከም ዝኽእል ሰብ መዚ እቲ ሕብረት ኣጠንቂቖም። ብሪጣንያ ካብ ኤውሮጳዊ ሕብረት ኣብ ዝወጸትሉ እዋን፣ ሰሜን ኣየርላንድ ምስ ኤውሮጳዊ ሕብረት ነጻ ንግዳዊ ንጥፈታት ከተካይድ ዘጠቓልል ውዕላት ከም ዝተፈረመ ጸብጻባት ይጠቕሱ። ይኹን እምበር፣ ብሪጣንያ ንገለ ካብቲ ዝተበጽሐ ውዕላት ከተፍርሶ ወጢና ከም ዘላ እዩ ዝሕበር ዘሎ። እቲ ውጥን ተግባራዊ ምስ ዝኸውን፣ ኣብ መንጎ ብሪጣንያን ኤውሮጳዊ ሕብረትን ዝተኸተመን ታሪኻዊ ተባሂሉ ዝተገልጸን ንግዳዊ ስምምዕ መኻልፍ ከየጋጥሞ፣ ምስቲ ጉዳይ ቅርበት ዘለዎም ወገናት ስግኣቶም ይገልጹ ኣለዉ። ጉዳይ ሰሜን ኣየርላንድ ኣብቲ ብሪጣንያ ካብ ኤውሮጳዊ ሕብረት ንምውጻእ ዝካየድ ዝነበረ ልዕሊ 3 ዓመታት ዝወሰደ ዲፕሎማስያዊ ንጥፈታት ብድሆ ፈጢሩ ምንባሩ ይዝከር። መንግስቲ ሩስያ ብኣሰካፊ ደረጃ ንዝነሃረ ለበዳ ኮቪድ-19 ኣብ ትሕቲ ቁጽጽር ንምውዓል ን11 መዓልትታት ኣጽኒዕዎ ዝቐነየ እገዳታት ምንቅስቓስ ሎሚ 8 ሕዳር እኳ እንተብቅዐ፣ እቲ ስጉምቲ መልከፍትን ሞትን ኣብ ምጉዳል ዝተጻወቶ ተራ ትሑት ብምንባሩ እዩ ዝግለጽ ዘሎ። ኣብ ዝሓለፈ 24 ሰዓታት ኣብታ ሃገር 39,400 መልከፍቲ ከም ዝተመዝገበ ዝሓበሩ ጸብጻባት ጥዕና እታ ሃገር፣ ኣስታት 5000 ኣብ ከተማ ሞስኮ ዝተመዝገበ ምዃኑ፣ መጠን ሞት ድማ ብኣስታት 1200 ከም ዝወሰኸ ኣፍሊጦም። ኣብ ኣህጉር ኤውሮጳ ብሓፈሻ፣ ምብራቓዊ ኤውሮጳ ድማ ብፍላይ፣ ለበዳ ኮቪድ-19 ብኣሰካፊ ደረጃ ዓሪጉ ከም ዘሎ ዝሕብሩ ጸብጻባት፣ ዘስዕቦ ሰብኣዊ ክሳራታት ኣብ ሓጺር እዋን ብዕጽፍታት ከይዛይድ ከም ዘስግእ እዮም ዝሕብሩ። መብዛሕትአን ሃገራት ኤውሮጳ ዘበገስኦ መደባት ክታበት ጽቡቕ ገስጋስ ከም ዘመዝገበ ብምግላጽ፣ ነቲ ለበዳ ንምቁጽጻር ኣጽኒዐንኦ ዝጸንሓ እገዳታት ናይ ምፍዃስ ስጉምቲ ድሕሪ ምውሳደን፣ እቲ ለበዳ እናነሃረ ከም ዝመጸ እዮም እቶም ጸብጻባት ዝገልጹ። ኣብ ሩስያ ዛጊት ልዕሊ 8.8 ሚልዮን መልከፍትን 248,000 ሞትን ተመዝጊቡ ኣሎ። ኣብ ኣህጉር ኤውሮጳ ድማ ብጠቕላላ መጠን መልከፍቲ ልዕሊ 66.3 ሚልዮን፣ መጠን ሞት ድማ ልዕሊ 1.3 ሚልዮን በጺሑ ኣሎ። ኣብ ህንድን ስሪላንካን ንልዕሊ ሓደ ሰሙን ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣዊ፣ ንዋታውን ኣከባብያውን ክሳራታት ከም ዘውረደ ተቓሊሑ። በቲ ባህርያዊ ሓደጋታት ኣብ ብውሕዱ ትሽዓተ ሰባት ክሞቱ እንከለዉ፣ ብርክት ዝበሉ ካልኦት ደሃዮም ጠፊኡ ከም ዘሎ ዝሕብሩ ጸብጻባት ህንዲ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ኣብ ክፍለ ሃገር ታሚል ናዱ ብሓፈሻ፣ ኢንዱስትርያዊት ማእከል ህንዲ ዝኾነት ከተማ ቸናይ ድማ ብፍላይ፣ ድሕሪ 2015 ዝለዓለ መጠን ዝናብ ከም ዝተመዝገበ፣ ብሰንኩ ከኣ ኣብ ኣባይቲ፣ መስመራት መጓዓዝያ ምድርን ካልእ ትሕተ ቅርጽን ዕንወት ከም ዝወረደ ተገሊጹ። እቲ ሓደጋታት ብዝፈጠሮ ስግኣት ኣብ ሰፊሕ ክፋል እቲ ክፍለ ሃገር ኣብያተ ትምህርቲ ክዕጸዋ እንከለዋ፣ ኣብ ተኣፋፊ ከባቢታት ዝርከቡ ናብ ውሑስ ቦታ ክግዕዙ ትእዛዝ ተመሓላሊፉ ኣሎ። ብተመሳሳሊ ኣብ ስሪላንካ ልዕሊ 25 ዞባታት በቲ ባህርያዊ ሓደጋ ብኸቢድ ተሃስየን ከም ዘለዋ፣ ብዕልቕልቕ ንዝተኸርደኑ ናብ ውሑስ ከባቢ ናይ ምግዓዝ ስርሓት ድማ ይሰላሰል ከም ዘሎ ማዕከናት ዜና ኣቃሊሐን። ቀንዲ ቁጠባዊ ኣታዊ ስሪላንካ ዝኾነ ሕርሻታት ቆጽሊ ሻሂ ዝርከቦ ከባቢታት፣ ሕልፊ ካልእ ከባቢታት ብኣሉታ ዝተጸልወ ምዃኑ ዝሕብሩ ጸብጻባት፣ ኣብ ቁጠባ እታ ሃገር ቀሊል ዘይግመት ሃስያ ከም ዝህልዎ የረድኡ። እቲ ብርቱዕ ዝናብ ዝዓብለሎ ኩነታት ኣየር ንዝመጽእ መዓልትታት ክቕጽል ምዃኑ ዝእምት ትንቢት ኩነታት ኣየር ስለ ዘሎ፣ ኩሉ መዳያዊ ክሳራታት ክዛይድ ከም ዝኽእል ሰብ መዚ ሲቪላዊ ድሕነት ክልቲኤን ሃገራት ይሕብሩ ኣለዉ። ነዚ ሰዓት እዚ ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ሎሚ ብዝተገብረ መርመራታት 11 ዜጋታት ብኮሮና ምልካፎም ክረጋገጽ እንከሎ፣ ሸውዓተ ተፋንዮም፣ ሓደ ድማ ብሞት ተፈልዩ። ኤርትራውያን ነበርቲ ዓባይ ብሪጣንያ ኣብ ህሉው ኩነታት ሃገርን ዞባዊ ምዕባለታትን ዘትዮም። ኣብ ዶባዊ ቀይሕ ባሕሪ ወለንታዊ ልግሲ ደም ንምስሳን ኣተባባዒ ስራሕ ተዓሚሙ። ስራልዮን ብሰንኪ እቲ ህይወት ልዕሊ 100 ሰባት ዝቐዘፈ ሓደጋ ባርዕ ሰለስተ ናይ ሓዘን መዓልታት ኣዊጃ። ኢኮዋስ ኣብ ማልን ጊንን ዕልዋ ኣብ ልዕሊ ዝፈጸሙ ጉጅለታት ሰራዊት እገዳታት ወሲኑ። ብሪጣንያን ኤውሮጳዊ ሕብረትን ዝኸተምዎ ንግዳዊ ስምምዕ ኣብ ሓደጋ ከይኣቱ ተሰጊኡ። ንሎሚ ሶኒ 8 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል መደባት ኤሪ ቲቪ ክትከታተሉ ዕድም። ብሩኽ ምሸት።